ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክሰል ክላስ እምበኣር ከመይ ጌርና ብዛዕባ ፊክሽን ሓፈሻዊ ትዕዝብቲ ንወስድ፣ እንደገና ዝተወሰኑ ኣብነታት ንዕዘብ ክንርኢ ኢና። ፊክሽን እንታይ ማለት እዩ? ኦኬ፣ ፊክሽን ሓደ ብመንጽር ስእሊ እንድሕር ደኣ ተዓዚብናዮ፣ ሓደ ፊክሽን እንታይ እዩ? እዚ እቲ ፊክሽን ናህና እዩ ንበሎ። ቀጺልና እንታይ ኣለና? ኣውትፑት ኣለና፣ ዝወጽእ ነገር ማለት እዩ። ኣውትፑት ኣለና። ከምኡ እውን ድሕር ደኣ ድወጽእ ሃሊና ኢንፑት እውን ኣለና ማለት እዩ። ድኣቱ ነገር እዚ እዩ እቲ ፊክሽን። ንኣብነት እንታይ እዩ? ሓንቲ ፊክሽን ይኸውን ክንብላ ኢና። ንሳ እንታይ እያ? ንኣብነት ዝተደመሮ ንበል፣ ዝተደመሮ ኣለና። እንታይ እያ እታ ዝተደመሮ ትብል? ንሳ ክተጠቓቕላ ትኽእል ነገር ሳም ትብል ፊክሽን ኣለና ኣብ ኤክሰል ማለት እዩ። ብራኬት ኣለዋ። ሽዑ ቀዳማይ ኣርጊመንት ኣለና፣ ኣርጊመንት ንብሎ ኤክሰተራ። ከምኡ እውን ተደመሮ ማለት ስለ ዝኾነት ካልኣይ ኣርጊመንት ኣለና ኤክሰተራ። እዚኣ እታ ፊክሽን፣ እታ ሓንቲ ፊክሽን። ኣብዚ ሕጂ እንታይ ንዕዘብ ኣለና እንድሕር ደኣ ርኢና፣ ተደመሮ ምዃና ንፈልጥ ኢና። እታ ሽም ናይታ ፊክሽን እያ እዚኣ። ቀጺልና ኣርጊመንት ኣለውና ኣብዚ። እቶም ኣርጊመንት እንታይ ኣለዎም? ቀዳማይ ንኣብነት ድሕር ደኣ ንኣብነት ኣርባዕተ ሂብናያ፣ ኣብዚ እንታይ ንባ ክልተ ናምበር ክትሓተና እያ። ንኣብነት ዋላ እውን ካብ ክልተ ንላዕሊ ክልተ እንደገና ኣርባዕተ እንድሕር ደኣ ሂብናያ፣ ኣብዚ እቲ ክልተ ክተንብሮ እያ፣ ኣብዚ ኣርባዕተ ክተንብሮ እያ። እዚ ሕጂ እቲ ኢንፑት እዩ። ኣብዚ ፕሮሰስ ኢና ዘለና ሕጂ ንሕና። ኣብቲ ፕሮሰስ ምስ በጻሕና ንክልተን ንኣርባዕተን ደሚራ ኣብዚ ኣውትፑት ሽዱሽተ ክትበና እያ። ሕጂ ኣብዚ እቲ ኢንፑት ዝበልናዮ እቲ ፕሮሰስ ኣብዚ ኣሎ። ፕሮሰስ ኣብዚ ኣሎ እቲ ማእከል። ፕሮሰስ እንታይ እንድሕር ደኣ ኢልና ነቶም ክልተ ናምበር ንባ፣ ንኣብነት ኣብዚ ክልተን ኣርባዕተን ትድምሮም፣ ሽዑ ተውጻልና ንዓና ናብዚ። እዚ እቲ ሓፈሻዊ ትዕዝብቲ ናይ ፊክሽን። ኣብ ፊክሽን ከዓ ዘይተኣደነ ኣሎ ክንሪኦ ኢና። መዓት ዘይተኣደኑ ፊክሽናት ኣለዉ በብካቴጎሪ ናቶም። ንኣብነት እንድሕር ደኣ ንዕዘቦም ደይልና፣ ኣብዚ ናይ ፎርሙላ ዝብል ዘሎ ኣብኡ መጺና እንድሕር ደኣ ርኢናዮ፣ ንቕድም ኣብ ሆም ኢና ክንከውን ዘለና ኩሉ ግዜ። ሽዑ ናብ ፎርሙላ ንመጽእ። ኣብዚ ፎርሙላ እንታይ እስኪ፣ ኣብዚ ሪሰንትሊ ዩዝድ ኣብ ቀረባ እዋን ዝተጠቀምኩሎም ንፊደንሳሊ ዝሕግዙ ማለት ንናይ ኣካውንቲንግ ብምሉኡ ሎጂስቲካል ብምሉኦም እቶም ኣፕሊኬሽን ማለት እየ። ንቴክስት ዘድልዩ ብመዓት ፊክሽናት ኣለዉ ዘይተኣደኑ፣ ከም በዓል ንኣብነት ፋይንድ ምርካብ ንሓደ ካራክተር ኣቐዲምና ንፈልጦ፣ ሪፕሌስ ክንመልስ፣ እሶም ንባዕሎም ፊክሽናት እዮም። ንዕለትን መዓልትን ዘድልዩ ኤክሰተራ ኤክሰተራ፣ ናይ ማት ብምሉኦም ኤክሰተራ ኤክሰተራ ዘይተኣደኑ ፊክሽናት ኣለዉና። ሕጂ ንሕና ንኣብነት እንታይ ክንዕዘብ ኢና? ኣብዚ እታ ኣቐዲምና ዝረኣናዮ ኣብ ዝሓለፈ ክላስ እንታይ ነይሩ? ኩርስ ኣሎ፣ እቲ ስፔዛ፣ ፕራይስ ናቱ ኣሎ፣ ዋጋ ናይቲ ስፔዛ፣ ኳንቲቲ ኣሎ፣ ክንደይ ብዝሒ፣ ቶታል ፕራይስ ናይቲ ብነፍሲ ወከፍ ስፔዛ ማለት እዩ። ንኣብነት 12 ባናና እንድሕር ገዚአ ንነፍሲ ወከፈን 2 ቅርሺ እንድሕር ተኾይኑ፣ ን12 ባናና ብ2 ቅርሺ ነራኽቦ 24፣ ብዘየገድስ እቲ ፍራንክ ድዩ ዶላር ድዩ ቅርሺ ድዩ ብዘየገድስ እቲ ንረዳድኦ ዘለና ይበዝሕ። ሕጂ ኣነ እንታይ ደሊኸ? ናይ ነፍሲ ወከፈን ድምር። ኦኬ፣ ፕራይስ ኢች ፕራይስ ሽዑ ኢች እንታይ ሽሙ ፕራይስ ወይ ድማ ኢች ፕሮደክት ከምዚኣ ጌርና ክንገድፋ ኢና። እንደገና ቶታል ፕራይስ ኣብ ታሕቲ ክንረኽቦ ኢና፣ ጸገም የብሉን። ሕጂ ኣብዚ እንድሕር ደኣ ደልየ እንታይ ይገብር እስኪ? ፊክሽን ክእቲ ይኽእል እየ። ኦኬ፣ ነዚኣ ከዕብያ እየ፣ ምኽንያቱ ከዊላታ ኣላ። ኣብዚ ሕጂ ናይ ነፍሲ ወከፈን ደሚራ ትበኒ ፊክሽን ክእቲ ደልየ እንታይ ይገብር እየ? ሴሌክሽን ክገብር እየ። ንቕድም ሴሌክሽን ኣብዚ ክገብር እየ። ሽዑ ኣብዚ ይመጽእ፣ ሳም ይብላ፣ ድምር ማለት እዩ። ድምር ናይ የነይትን የነይትን፣ ኖ፣ ክንጽበያ ኢና። ድምር ናይ ኩሎም ወሲዳቶም። ሕጂ ንሱ ይኮነን ንዓና ድልየና ድሮ፣ ምኽንያቱ ኣብቲ ናህና ኣመራርጻ እውን ተጋጊና ኢና። እንታይ ኢና እስኪ ኣብዚ እዩ ዘድልየና እቲ ድምር፣ ኣብ ላዕሊ ኣይኮነን። ምኽንያቱ እንድሕር ደኣ እዚ ድምር ኣይኮነን፣ ርባሕ እዩ። ሕጂ ሳምታ ድምርታ ዝረኣናያ ቶታል ናይ ኩለን ናይቲ ዘውጻናዮ ፕራይስ ንባናና፣ ንቶማት፣ ነቲ ኮሚደረ ማለት እዩ፣ ንሽጉርቲ ዘውጻናዮ ክንሪኦ እንድሕር ደሊና እንታይ ንገብር? ኣብ ቶታል ፕራይስ ናይዚ ኩሉ ዘውጻናዮ መጺና እንታይ ንገብር? ኣብኡ ንመጽእ፣ ሽዑ ክሊክ ምስ ገበርና ድምር ንብላ፣ ሳም ድምር ናይዞም ኩሎም ኣምጺኣትና ኣላ። ንኣብነት 24 ቅርሺ ንባናና፣ 18 ቅርሺ ንቶማት፣ ነቲ ኮሚደረ፣ 65 ነቲ ሽጉርቲ። ኦኬ፣ ናይዞም ኩሎም ድምር ሃብና ክንብላ ኢና። ኢንተር ተልና 107 ዳይሬክትሊ። እዚ እቲ ፊክሽን እዩ። እንድሕር ደኣ ኣቨሬጅ ናይ ኩሎም ከዓ ደሊና፣ ንኣብነት እዚ እቲ ድምር ኢልና ነርና። ኣቨሬጅ እንድሕር ደኣ ደሊና፣ ኣቨሬጅ ክንወስድ ኣይንኽእል ኢና። ንኣብነት ኣቨሬጅ፣ ምኽንያቱ ኣብዚ እንታይ እስኪ ንኣብነት ሓንቲ ክላስ ነይራና ንበል። እዚ እንታይ ክንብሎ ኢና? ስቱደንት ሓደ ክኸውን ኣይክእልን እዩ። ምክንያቱ፣ ኦኬ፣ እንታይ ክንገብር ኢና እስኪ? ጸገም የለን። ስቱደንት ሓደ ሽዑ ነዚ ኦኬ ኢልና ኮንትሮል C፣ ኮንትሮል V እንዳገበርና ንኩሎም ክንቅይሮም ኢና። እዚ እቲ ካልኣይ ተምሃራይ እዩ። እዚ እቲ ሳልሳይ ተምሃራይ እዩ። ሰለስተ ተምሃሮ ኣለውና። እቲ ናቶም እዚ ኣብ ክንዲ ፕራይስ እንታይ ክኸውን እዩ? ግሬድ፣ ወይ ድማ ግሬድ ወይ ድማ ማት ሳብጀክት ማለት እዩ። ነጥቢ ናቶም ኣቨሬጅ ናይቲ ትምህርቶም ኢና ክንወስድ ኢልና። ስቱደንትስ እንድሕር ዳ ኢልናዮ፣ ኣብዚ ሕጂ ተመሊስና እቲ ኣብዚ እንታይ ኣለና? ኢንግሊሽ ከም ሳብጀክት። ኣብዚ ኸ እንታይ ክህልወና ይኽእል? ኣብ ሳልሰይቲ ሂስትሪ። ሂስትሪ። ኦኬ፣ ናይዘን ሰለስተ ሳብጀክት ኣቨሬጅ ክንወስድ ኢና። ኣብዚ መፂና ሕጂ እንታይ ክንብል ኢና? ናይ ነፍሲ ወከፍ ተምሃራይ ስቱደንት ኣቨሬጅ፣ ስቱደንት ኣቨሬጅ፣ እንደገና ናይታ ክላስ ኣቨሬጅ። ኣብዚ ከዓኒ እንታይ ክንብል ኢና? ክላስ ኣቨሬጅ፣ ገምጋም ናይ ክላስ ማለት እዩ። ኦኬ፣ ኣብዚ ሕጂ እንታይ ክንገብር ኢና? መጀመርታ ንሕና ኣብዚ ናይ ነፍሲ ወከፎም ኣቨሬጅ እንድሕር ደኣ ደሊና እንታይ ንገብር? ኣብዚኣ ክሊክ ንገብር። ናይ ሓደ ተምሃራይ ማለት፣ ምክንያቱ ኣብ ማትስ ዘምፅኦ ነጥቢ፣ ኣብ ኢንግሊሽ ዘምፅኦ ነጥቢ፣ ኣብ ሂስትሪ ዘምፅኦ ነጥቢ ደሚርና ነቲ ብዝሒ ናይቲ ሳብጀክት ንመቕሎ ኢና። ንኣብነት ኣብዚ ሰለስተ ሳብጀክት ኣለዋና። ናይተን ሰለስቲአን ነጥቢ ደምፅኦም ርኢና 12 ከምፅእ ኣይክእልን እዩ ባይዘ ወይ ካብ 60 እንድሕር ደኣ ኢልና ንኣብነት 45 ሓንቲ፣ ኣብታ ካልኣይቲ ሳብጀክት ንፉዕ ነይሩ ንበል 56፣ ኣብታ ሳልሰይቲ ሳብጀክት ኣዝዩ ሓሚቑ ንበል 35። ኦኬ፣ ናይቲ ካልኣይ ኤክሰትራ፣ እዚ ተረዲእኩ ማለት ሓሳብ። ሕጂ እቲ ናቱ ኣቨሬጅ ክንረክብ ተሊና ክሊክ ንገብር ኣብታ ዝደለናያ። ኣብዚኣ ንመፅእ ኣቨሬጅ ንብላ። ናይ ሰለስቲኦም ሒዛቶም ኣላ። ኢንተር እንተሃሊናያ 45.333 ካብ 60 ማለት እዩ። እዚ ሳልሳይ ሕጂ ናቱ ከዓ ክንሪኦ ኢና። ክሊክ ንገብር፣ ኣቨሬጅ ንብላ። ሽዑ ኢንተር ንብል፣ 14። ኣሃ፣ ኣብዚ እቲ ታሽሙ ኣሎ፣ እቲ ክሊር ፈርማ ክንብላ ኣለና። ኣብዚ ንመፅእ፣ ምክንያቱ ኣብ ሆም ንኸይድ። ኣቐዲምና ካልእ ፎርማ ነይርዋ። ሕጂ ክሊር እቲ ካልእ ተጠቂምናላ ነይርና። ሓድሽ ገጽ ኣይኮነትን። ክሊር ፎርማ ዋላ እውን ክሊር ኮንተንት። ኦኬ፣ ኣብዚ ሕጂ ኣቨሬጅ እንድሕር ኢልናያ ናብ ፎርሙላ ንመፅእ። ኣቨሬጅ፣ ኖ፣ ኖ፣ ኣብዚ ኢና ደሊና፣ ኣብዚ ናይዘን ሰለስተ ኢና ደሊና፣ ናይ ሰለስተ። ናይ ሰለስቲአን ሕጂ ኢንተር ድሕር ኢልና ትሽዓተ፣ እቲ ኣቨሬጅ ናቱ ማለት እዩ። ኤክሰትራ፣ ኤክሰትራ። ናይቲ ሳልሳይ ናይ መወዳእታ ሕጂ ኬድና ክንሪኦ። ኣቨሬጅ፣ ኖ፣ ናይዚኣ ብላዕሊ ይጅምር ጸኒሑ። ኦኬ፣ ናይዚአን ማለት እዩ። ናይዘን ሰለስቲአን ናይ ተምሃራይ ጥራይ። ኦኬ፣ ኣብዚ ኸዓ እቲ ፎርማ ክሊር ክንብሎ ኣለና፣ ምክንያቱ ፎርማ እውን ንሱ ጸኒሕዎ። ይቕሬታ፣ ኦፕ፣ 27.67። ሕጂ ኣብዚ ኸ እንታይ ደልየ ኣለኹ ኣነ? እቲ ናይታ ክላስ ኣቨሬጅ ከዓኒ። ናይታ ክላስ ኣቨሬጅ ኣብ ማትስ ንኣብነት ክላስ ኣቨሬጅ ኣብዚ ክንወስዶ ኢና። ኮንትሮል X። ናይታ ክላስ ኣቨሬጅ ኣብ ኢንግሊሽ፣ ኣብ ማትስ፣ ኣብ ኤክሰትራ ማለት እዩ። ሕጂ ንኣብነት ኣብ ማትስ ናይታ ክላስ ኣቨሬጅ እንድሕር ደኣ ክንሪኦ ደሊና፣ ኣብዚ እንታይ ንገብር? ክሊክ ንገብር። ሽዑ ክመጽእ ናብታ ናይ ፎርሙላ ኣቨሬጅ ኢንተር ንብላ። 21 ኣብ ማትስ እታ ናይ ክላስ ኣቨሬጅ። ሽዑ ኣብ ናይ ኢንግሊሽ መጺና እንድሕር ደኣ ክንሪኦ ደሊና፣ ኣቨሬጅ ኢንተር ንብላ። 21.3። ኣዝዩ ቀሊል። ሽዑ ናይ ሂስትሪ፣ ሂስትሪ ባይ ዘ ወይ ኣጸሓሕፋ ተጋግየ ኣለኹ። ኣቨሬጅ ናቱ ጸገም የለን። ኦፕ። እንድሕር ደኣ ብጠቕላላ ናይታ ክላስ ኣቨሬጅ ኣብ ኩለን ሳብጀክት እንድሕር ክንርኢ ደሊና ከዓኒ፣ ኣብዚ መፂና ኣቨሬጅ ንብላ። ከም ትሪእዎ ኣለኹም ኣዝዩ ሕጂ ነዛ ናይ ክላስ ኣቨሬጅ ሕጂ ፍልይቲ ክትኮነልና እንተደሊና ከምዚኣ ጌርና ንምፃ። እቲ ሓፈሻዊ ሎጂ ጠቕላላ ምዃኑ ክንመብሕር ኣብዚ ንመፅእ እቲ ናታ ባክግራውንድ ንቕይሮ ወይ ድማ ሰማያዊ ንገብሮ። እታ ናይ ክላስ ኣቨሬጅ ናይ ነፍሲ ወከፍ ተምሃራይ ክንቅይሮ እንድሕር ደሊና ኣብዚ መፂና ከዓ ንዑ ከዓ ንቕይሮ። ንኣብነት ተምሃራይ ሓደ ህስስ ዝበለ ፃዕዳ ንገብር፣ ተምሃራይ ክልተ ህስስ ዝበለ ነሱ ከዓኒ ህስስ ዝበለ ካብኡ ድምቕ ዝበለ እንተኣሽሙ፣ ተምሃራይ ሰለስተ ናይቶም ተምሃሮ እንዳደመቐ እንዳደመቐ ይኸይድ ንበል ኤክሰተራ። ናይ ገዛ ርእስና ኣፕሊኬሽንስ ክንሰርሕ ንኽእል ኢና። ሽዑ መመፂኻ ምቕያር ጥራይ ንነፍሲ ወከፎም ድሕር ደሊናዮ። ተምሃራይ ሰለስተ ከዓ ደሚቓ እዚ ኤክሰተራ ኤክሰተራ። ነዚ እንዳተቐያየረ እቲ ሕጂ እቲ ርእስና እንታይ ነይሩ? ናብ ነዊሕ ዳ ኸይድና እምበር ፊክሽን እዩ ነይሩ። ፊክሽን ነዚ ይመስል ኣቨሬጅ ካልእን ካልእን ኩሉ ከዓኒ ኣብዚ ኣለና ማለት እዩ ኣብ ናይ ፎርሙላ።